ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? ኣብዚ እዋን እዚ መዓልታዊ ፍሉይ መደብ ነቕርበልኩም ኣለና። ምኽራዊ ዘተ ዘርእስቱ ብምኽንያት ኣብ ሃገርና ተኣዊጁ ዘሎ ናይ ኣብ ገዛኻ ምጽናሕ ፖሊሲ፣ ኣብ ገዛና ክንጸንሓሉ ዝተደልየሉ ቀንዲ ምኽንያት ጥዕናና ንምሕላው እዩ። ጽባሕ ንግሆ እዚ ኩነታት ሓሊፉ ንቡር ህይወትና ኣብ ንጅምረሉ እዋን ድማ ጥዕናና ሓሊና ጸኒሕና ንስራሕና ናብ ንቡር ህይወትና ክንምለስ ከም ዘለና ርዱእ እዩ። ስለዚ ኣብ ገዛና ኮይንና እውን ጥዕናና ክንሕሉ ከም ዘለና ዘየማትእ እዩ። ነዚ ንምግባር ካብ ዘእኽለና ኣገባባት ሓደ ኸዓ ኣካላዊ ምንቅስቓስ እዩ። ኣካላዊ ምንቅስቓስ ብዙሓት ሓካይም ኩሉ ግዜ ዝዛረቡሉ እዩ። ግን ኣብዚ እዋን እዚ ብምኽንያት ኮሮና ቫይረስ ኣብ ገዛና ተዓጺና ኣብ ዘለናሉ እዋን እንታይ ክንገብር ንኽእል ጥዕናና ንምሕላው ናይ ሎሚ ዛዕባና እዩ ክኸውን። ዕዱምና ገብረሂወት ተኽለ ክኢላ ፊዚዮቴራፒን ኣኩፓንቸርን እዩ። ኣዚና ነመስግነካ ገብረሂወት ወዲ ቡላ። ኣካላዊ ምንቅስቓስ ንጥዕና ኣገዳሲ ምዃኑ ይግለጽ እዩ። እንታይ እዩ? ብኸመይ መንገዲ እዩ ኣካላዊ ምንቅስቓስ ንጥዕናና ዝሕልዎ? የቐንየለይ። ኣካላዊ ምንቅስቓስ ማለት ብዓቢኡ ንጥፈት ናይ ህይወትና እዩ ኢልና ክንገልጾ ንኽእል። ዝኾነ ይኹን ሰብ ከይተንቀሳቐሰ ኣብ ከባቢኡ ክነብር ኣይክእልን ወይ ይነብር ኣሎ እውን ክትብሎ ኣይትኽእልን ኢኻ። ስለዚ ኣካላዊ ምንቅስቓስ ብምሉእ ጥዕና ናይ ኣካላትና ዘማእከለ ኮይኑ፣ ብዓንዱ ኸዓ ነቲ ኣብ ኣካላትና ዘሎ ስርዓታት ከም ስርዓተ ዙረት ደም በል፣ ስርዓተ ምስትንፋስ ንበል፣ ስርዓተ ምሕቓቕ መግቢ ንበል፣ ስርዓተ መትኒ ንበል፣ ኩሉ እቲ ዋላ ስርዓተ ኣስከሬን ይኹን ስርዓተ ጭዋዳ፣ ኩሉ እዚ ኣካላዊ ምንቅስቓስ ንኽንገብር ዘገድደና፣ ብዓንዲ ርእሱ እቲ ኣካላዊ ምንቅስቓስ ነቲ ብምሉኡ ስርዓታት ኣብ ኣካላትና ዝካየድ ንዕኡ ተርኡ ኣብ ምጽዋት፣ ስርዓተ ምሕቓቕ መግቢ፣ መግቢ ኣብ ምሕቓቕ፣ ናይ ስርዓተ መትኒ ንዘሎ ርክባት ካብ ኣካላትና ናብ ሓንጎልና፣ ኣብ ከባቢና ምስ ከባቢና ንገብሮ ርክባት፣ ካብ ቦታ ናብ ቦታ ክንቅይር ከለና ንኸዶ ኣካይዳ፣ ኩሉ እዚ ምስ ስርዓተ ኣገዳስነት ኣካላዊ ምንቅስቓስ ዘብርህ እዩ። ሕጂ እዚ እቲ ኣካላዊ ምንቅስቓስ ብክልተ መገዲ ይኸይድ። እቲ ሓደ ኦኩፔሽናል ንብሎ ብሞያ ኮይኑ ዝኸይድ ማለት እዩ። ኣብ ናብራና መታን ክንነብር ክንሰርሕ ስለ ዘለና ንገብሮ ምንቅስቓስ እዩ። እቲ ካልኣይ ከኣ እዚ ሪክሪኤሽናል ወይ ንገለገለ ምዝንጋዕ ከም ንጥፈት ንዓይነት ስፖርት ድዩ ካልእ ንዕኡ ዝመሳሰል ንገብሮ ነቲ ህይወትና ብዘይካ እቲ ስራሕ ካብ ስራሕ ወጻኢ ነቲ ኣካይዳናስ ናብ ሞደሬት ዝኾነ ዘዘናግዕ ነገራት ገይሩ ኣካላትና ከኣ ዝሃንጽ ነገራት ክንገብር። ስለዚ ኣካላዊ ምንቅስቓስ ብክልተ ነገር፣ ብኦኩፔሽናል፣ ሪክሪኤሽናል ኢልና ንገልጾ ብክልተ መንገዲ እዩ ዝኸይድ። ሕጂ ምስዚ ናይ ሕጂ ኣብ ዓለም ኣጋጢሙ ዘሎ ናይ ኮሮና ቫይረስ ክረአ ከሎ፣ እቲ ክልቲኡ ነገራት እዩ ጠጠው ክብል ተገዲዱ ዘሎ ማለት እዩ። ምክንያቱ እቲ ዓይነት ለበዳ ከቢድ ስለ ዝኾነ፣ ንመጀመርያ ግዜ ዓለም ከም ሓንቲ ስድራ ጠጠው ዘብል ዘሎ ዓይነት ከቢድ ነገራት ስለ ዝኾነ፣ ንብዙሕ ሰብ ኣብ ጥዕንኡን ህይወቱን ምንባሩን ዘይምንባሩን ክቕጽል እንድሕር ኮይኑ፣ ኣብ ገዝኡ ኮፍ ክብል ከም ዘለዎ ዝገብር ስለ ዝኾነ፣ እዚ ኸኣ ነቲ ዳርጋ ካብ ዝውለድ ክሳብ ሕጂ ኣብ ምንቅስቓስ ዝጸንሖ ህይወቱ ብቐጥታ ስለ ዝጸልዎ፣ ማለት ቆልዓ ኮይኑ እግሪ ምስ ተኸለ ከባቢኡ ክንቀሳቐስ እዩ። በቲ ኖርማል ናቱ ዕቤትን ብክልቲኡ ጎኑ ማለት እዩ፣ ኣብ ዓይነታውን ክብደት ወይ ሚዛናዊ ዝኾነ ለውጥታት ክገብር ከሎ፣ እቲ ሰብ ኩሉ ሻብ ኣብዛ ዓለም ዝገብሮ ናይ ምንቅስቓስ ነገራት ኣሎ ምስ ዕድሚኡ። ሕጂ እዚ ግን ኩሉ ኣብ ሓንቲ መዓልቲ፣ ኣብ ሓንቲ ሰዓት ብዓለም ደረጃ ጠጠው ኢሉ። ሕጂ እዚ ነቲ ብምሉኡ እቲ ኣካላትና ክኸዶ ዝጸንሐ ኣካይዳታት ንኩሉ ይትንክፎ ማለት እዩ። ማለተይ ከምዚ ምግቢ በሊዕኻስ ኮፍ ትብል፣ ምግቢ በሊዕኻስ ትድቅስ፣ ወይ ቁሩብ ገለ ክትንቀሳቐስ ዝግባኣካ ኣይትንቀሳቐስን። ሕጂ እዚታት ቀስ ኢሉ ነቲ ዝኸድካዮ ኖርምስ ወይ ዝኸድካዮ መዋእልካ መገድታት ንዕኡ ቀጥታ ስለ ዝጸልዎ፣ ኣብ ጥዕናኻ ጎዳእቲ ነገራት ቀስ ኢሉ ዝመጽእ ክረአ ስለ ዝኽእል፣ ኣካላዊ ምንቅስቓስ ኣብዚ ሕጂ እዋን ኣብታ ንረኽበላ ጸባብ ቦታ እውን ኣገዳሲ ክንገብር ንግደድ። ውድብ ጥዕና ዓለም ከም ዝገልጾ፣ ኣብቲ ንቡር ህይወት እንከለና እውን፣ ንቡር ምንቅስቓስ ኣብ ዘለወሉ እዋን እውን ኣካላዊ ምንቅስቓስ ብዘይምግባሮም ጥራይ ኣብ ዓመት 3 ሚልዮን ሰባት ከም ዝሞቱ ይጠቕሶ እዩ። ሕጂ እዚ ቁጽሪ እዚ እንተ ደኣ ኣብ ገዝኡ ኩሉ ሰብ ኮፍ ኢሉ ኸዓ፣ ብሰንኪ ኣካላዊ ምንቅስቓስ ዘይምግባር እቲ ቁጽሪ ክተዓጻጸፍ ክኽእል እዩ ማለት እዩ። ምኽንያቱ እቲ ንቡር ምንቅስቓስ ኣብ ዝነበረሉ እዋን ከማን ክንድዚ ሰባት እንተ ደኣ ይሞቱ ነይሮም፣ ሕጂ እዚ ክገድድ ይኽእል እዩ። ስለዚ ግዳይ ናይዚ ከይንኸውን ብዝኾነ መንገዲ እቲ ኣካላዊ ምንቅስቓስ ክንገብሮ ክንክእል ኣለና ማለት እዩ። ግን ከኣ ኣብ ገዛ ኢና ዘለና፣ ንስፖርት፣ ነዚ ምጉያይ፣ ካብ ገዛኻ ወጺኻ ዝግበር ነበረ ምንቅስቓሳት ዝምችእ ሃዋህው የለን። እዚ ሕጂ ብኸመይ እዩ ክጠዓዓም? ሓደ ሰብ ኣብ ገዝኡ ኣሎ፣ ጸቢብ ገዛ እዩ ናይ መብዛሕትኡ ሰብ ኤርትራውያን። ኩሉ ዓይነት ሰብ እዩ ዘሎ፣ ስድራ ምልእቲ እያ ኣብኡ ዘላ፣ ኣቑሑ ናይ ገዛ ኣሎ። ስለዚ እንታይ ዓይነት ምንቅስቓሳት ክግበር ይከኣል? ናብኡ ክንመጽእ። ብመጀመርያ ነዚ ብዛዕባ እዚ ኣካላዊ ምንቅስቓስ ክንዛረብ ከለና ቁሩብ ኣብ መረዳእታ ምድንጋራት መታን ከይፈጥር ነቲ ተዋሂቡ ዘሎ መምርሒ ብዘየፍርስ መንገዲ ምዃኑ ንጹር ክኸውን ይግብኦ። ማለተይ ኣካላዊ ምንቅስቓስ ክግበር ስለ ዝተባህለ ሲ ነቲ ተዋሂቡ ዘሎ መምርሒታት ክጥሕሶ ማለት ኣይኮነን። ግን ኩሉ ሻብ ኣብ ሓንጎልካስ ነቲ ምስቲ ዘሎ ሽግር ናይ ኮሮና ቫይረስ በቲ ሓደ ወገንካ እቲ ኣብ ቀጻሊ ኣብ ውሱን ቦታ ተደሪትካዮ ትውዕል ዝፈጥሮ ፕሮብለም ኣካላውን ስነ ኣእምራውን ነገራት ወይ ከዓ ፊዚካል ን ሳይኮሎጂካል ንብሎ። ሕጂ ብዙሕ ግዜ ከምዚ ዓይነት ውሸባ ወይ ኣብ ገዛ ኮፍ ክትብል ክትግደድ ከለኻ ብዘይካ እቲ ኣካላዊ ምድኻማት ዘምጻልካ እቲ ኣብ ውሱን ቦታ ኮፍ ኢልካ ምውዓል ንባዕሉ ዝፈጥሮ ስነ ኣእምራዊ ዘይምርግጋእ ክንብሎ ንኽእል ወይ ኣንዛይቲ ክህልወካ ዝኽእል ጸቕጢ፣ እቲ ሓንጎልካ ኣብ ገፊሕ ኤርያን ኣብ ገፊሕ ከባብን ከይዱ ብዙሕ ገፊሕ ዕማም ዝዓመ ብነበረ ኣብ ውሱን ቦታ ከምኡ ብምዃኑ ስቕ ኢልካ ክትሪኦ እውን ኣይትኽእልን ኢኻ። ግን በታ ዘላሃካ ኣቨይላብል ኤርያ ሲ ንኣሽቱ ንኣሽቱ ምንቅስቓስ ክግበር ክከኣል ኣለዎ ተባሂሉ ካብ ናይ ውድብ ጥዕና ዓለም ብዝወፀ ገለገለ መምርሒታት ዘምፃእናዮ ገለ ፅሑፋት ኣሎ ተርጒምና። ብዝተኻእለ መጠን እቲ ሰብ ነቲ ከምኡ ዓይነት ምንቅስቓስ ኣፀጋሚ ብዘይከውን መንገዲ ኣብታ ዘላቶ ኤርያ ክገብር መታን ክኽእል ንምትብባዕ ኢልና ናይዘን ሽዱሽተ ንጥፈታት እዚኣተን ኣብ መነባብሮና ኣሉታዊ ጽልዋ ከምጽእ ዝኽእል፣ ኣካላዊ ድኻም ከምጽእ ዝኽእል፣ ነቲ ዝገለጽክዎ ስርዓታት ኣብ ኣካላትና ዘሎ ንስርዓተ ዙረት ደም፣ ስርዓተ ምስትንፋስ፣ ስርዓተ ምሕቓቕ፣ ንኩሉ እዚታት ኣብ ኣካላትና ዘሎ ስርዓት ንዕኡ መታን ክግበር ክከኣል ብዝተኻእለ መጠን እቲ ሰብ ካብ ነብሱ ውሽጣዊ ድሌታት ወይ ውሽጣዊ ምብጋስ ክገብሮ ዘለዎ ነገራት እዩ ማለት እዩ። ማለት ምኽኑይ ነገር ኣይኮነን ክስታይ ክትገብሮ። ንባዕሉ እቲ ውሸባ፣ እቲ ኮፍ ክትብል ምግዳድ፣ እቲ ዝፈጠሮ እቲ ሕማም ቅልውላው ናቱ ዋላ እንተኾነ፣ እቲ ዝፈጥረልካ ጸቕጢ እውን ቀሊል ነገር ኣይኮነን። ከም ዝገለጽክዎ፣ ነቲ ኩነታት ኣይትቕበሎን። ኣብ ገለ እዋን ኣብ ውሽጢ ገዛ ብምዃንካ ነጻ ምንቅስቓስ ጸኒሕካ ዓመታት ዘይትፈልጦ ነገራት ስለ ዝመጸካ ናቱ ዝፈጥሮ ጸቕጢ ኣሎ። ብዝተኻእለ መጠን ሕጂ እዚ ናይ ውድብ ጥዕና ዓለም ሪኮመንዴሽን ወፂኡ ዘሎ፣ እቲ ጽቡቕ ክገብር ዝኽእል ናይ 150 ደቓይቕ፣ እዚአን ከዓ ብገምጋም ናይ 2 ሰዓትን ፈረቓን ኣብ ውሽጢ ሓደ ሰሙን ወይ ከዓ ብርታዐ ብዘለዎ ካቨር ክገብሮ እየ ዝብል ከዓ ኣብ 75 ደቓይቕ ልዑል ብርታዐ ዘለዎ ኣካላዊ ንጥፈታት ክገብር ከም ዘለዎ ብWHO ዝወሃብ ሪኮመንዴሽን ወይ ለበዋታት ኣሎ። ሕጂ ብዙሕ ኤክሰርሳይዝ ክትገብር ወይ ብዙሕ ሰዓታት ንዑ ክትወስድ ዘይኮነስ፣ ኣብ መዓልትስ ብዝወሓደ ናይ 20 ደቂቕ ምንቅስቓስ እንድሕር ጌርካስ፣ ኣብ ውሽጢ ሰሙንሲ እተን ትገብረን ሰዓታትሲ ናይ 2 ሰዓትን ፈረቓን እየን ምዃነን ማለት እዩ። ሕጂ እዚ እዩ እቲ ቀልጢፉ ክገብር ዝኽእልካ ከም ዓይነትን ከም ዕድመን ናይቲ ሰብ ሓደ ዓቢ ዝገብሮን ሓደ መንእሰይን ዝገብሮ በበይኑ ክኸውን ስለ ዝኽእል ብውሑድ ከምዚ ዓይነት ምንቅስቓስ ኣብ ውሽጢ ሓደ ሰሙን ክግበር ይከኣል። ካልእ፣ እቲ ዝበለጸ ዲማንድ ዘይኮነ መሳርሒታት ምጥቃም፣ ከምዚ ከተመኽኒ ኢልካ ዘይኮነስ፣ ንኣብነት ንሓደ ነገር ሓፍ ኮፍ ተብሎ ክብደት እንድሕር ኣሎ ኮይኑ እንታይ ኣሎ ሓፍ ኮፍ ድብል ሓፂን ካብ ተምፅእ፣ ደየለ እሞ ድለዓል ደየለ እምበር ምገበርና ነርና ካብ ትብል፣ ኖርማሊስ ከምዚ ጃሎም ዋላ ማይ መሊእኻስ ኤክሰርሳይዝ ክትገብር ትኽእል ኢኻ። ዋላ ሑፃ እውን ኣብ ሳንድባግ ጌርካ ኣብ እግርኻ ንኣሽቱ ምንቅስቃሳት ክትገብር ትኽእል ኢኻ። ብዓብዩ እውን ብዘይ ዝኾነ ይኹን ነገራት ከይተጠቐምካስ እቲ ኤክሰርሳይዝ ኣብ ገዛ ኣብ ከባቢኻ ዘሎ ቦታን ኣብ ከባቢኻ ዘሎ ትሕዝቶን ክትገብሮ ትኽእል። ትንቀሳቐስ ክትክእል ኣለካ። ሕጂ እዚ ንኣብነት እንታይ እዩ ዝገልጽ? ከምዚ ዝረኣናዮ ምንቅስቃስ ኣካላት እቲ ዝበለጸ መግቢ ንሓንጎልና እዩ ንምባል እዩ እዚ ከምዚ ዓይነት ስእሊ። እንድሕር ጽቡቕ ተንቀሳቒስና ሲ እቲ ንገብሮ ምቅያር ናይ ዳይሬክሽን ይኹን በቲ ዘለና ናይ ስምዒት ቦታታት ብዓይንና፣ ብእዝንና፣ ብከባቢናን ብምርኣይ ነእትዎ ሓደሽቲ ሓበሬታታት ንሓንጎልና መግቢ ስለ ዝኾነ ኩሉ ሻብ እቲ ንገብሮ ኣካላዊ ምንቅስቃስ ደይምርስዑ እንታይ እዩ? ከም መግቢ ንሓንጎልና ንናቱ ፕላስቲሲቲ ይሕይል ስለ ዝኾነ ብዝተኻእለ መጠን ተራ ናይቲ ኣካላዊ ምንቅስቃስ ኣብ ሓንጎልና ወይ ኣብ ስርዓተ መትኒ ብዓብዩ ዘለዎ ተራ፣ ዘለዎ ኣስተዋፅኦ ቀሊል ከም ዘይኮነ ንምርዳእ እዩ። ሕጂ እዚ ስእሊ እዚ እምነት ሓንጎል ሓፂን ተሰኪሙ ገለ ዝኸይድ ነቲ ስእሊ ዘይኮነስ ብዝተኻእለ መጠን ኣካላዊ ምንቅስቃስ ምህላው ነገራት ንኣብነት ሕጂ እዞም ዓንተይ ኣቐድማ ቢለ ክገልፆም ዝፀንሑ እዚ ናይ ኣንዛይቲ ፕሮብለም እንድሕር ኣልዩ፣ ዘይምርግጋእ መንፈስ እንድሕር ኣልዩ፣ ኤክሰርሳይዝ እንድሕር ጌርካ ነቲ ዘሎ ዘይምርግጋእ ኦቨርካም ክትገብሮ ወይ ንክትሓልፎ ወይ ንክትሰግሮ ቀሊል እዩ ማለት ብዙሕ ኣፀጋሚ ክኸውን እዩ። ካልእ እንታይ ድብል ሕጂ ብዝተኻእለ መጠን ነቲ ክትገብሮ ዝግባኣካ ነገራት ካብታ ናብታ ከባቢ ዘለዋ ንኣብነት እዩ ተገሊፁ ዘሎ እዚ ኣብዚ ዘሎ ትሕዝቶ እቲ ኣብ ከባቢና ዘሎ ግን ብዙሕ ዝተፈላለየ ነገር ክኸውን ይኽእል እቲ ንዘናግዓሉ። ንኣብነት ኣብ ከባቢ ቲቪ እንድሕር ኣሎ ነቲ ቲቪ ትገብሮ ናይ ኮንሰንትሬሽን ስራሕ ትገብሮ ንኣሽቱ ንኣሽቱ ምንቅስቃስ፣ ካልእ ኣብዚ ንባዕሉ ኣብ መንጎ ቴሌቪዥን እናርኣኻ ተሲእኻ ትምለስ ወይ ንኣሽቱ ንኣሽቱ ፑሽ ኣፕስ ትገብሮ ወይ ፑል ኣፕ ትገብር፣ ከምኡ ዓይነት ምንቅስቃሳት ኣብ ውሽጢ እቲ ዘለኻዮ ኤርያ ክትገብር ምኽኣል። ከም ኮፍ፣ ሓፍ ኮፍ፣ ሓፍ ኮፍ። መሬት በጢልካ ብኢድካ እናተስኣኻ። ኩሉ እዚታት፣ ኩሉ እዚ ክትገብሮ ትኽእል ኢኻ። ሕጂ በቲ ዘለካ ሪሶርስስ ግን፣ ሕጂ ንኣብነት ከምዚኣ ቲቪ ስለ ዝበልኩ ቲቪ ዘይብሉ ሰብሲ፣ ዋ፣ ቲቪ የለን፣ ቲቪ እንተደየለ ሞ እንታይ ክገብር እየ ክብል የብሉን። በቲ ደላቶ ትሕዝቶን ዘለዎ ስፔስን ብዝተኻእለ መጠን ብውሽጡ ነቲ ምንቅስቃስ ከድልዮ ምዃኑ ተረዲኡ ክገብሮ ከም ዘለዎ ጥራይ ክንርዳእ ንክእል ኣለና። ካልእ፣ ሓፀርቲ ሓፀርቲ ምንቅስቃሳት ኣብ ከባቢ ክስታይ ምግባር፣ እንድሕር ካንቸሎ ዘለዎ ወይ ኣብ ውሽጢ ገዛኻ ዘሎ ስራሕ እንድሕር ኮይኑ፣ እንታይ ኣለዎ ገዛኻ እሞ ተፅርኻዮ ወይ ጀርዲን እንተለካ ተኾስኮስካሲ ከም ንጥፈት ምስቲ ዝገለፅኮ ኦኩፔሽናል ኣክቲቪቲ ምስኡ ዝግለፅ እዩ። ሕጂ እሱ ንኣሽቱ ንኣሽቱ ስራሕ ጌርካ ዘይትፈልጥ ነገራት፣ ንኣብነት ጠጠው ኢልካ ገዛኻ ርኢኻ ዘይትፈልጥ ነገራት እንድሕር ኣሎ፣ ኣብ ከምኡ ክትዋሳወስ ክትሰርሕ ምኽኣል ዓቢ ተራ ኣለዎ ማለት እዩ። እቲ ካልኣይ፣ ብዝተኻእለካ መጠን መሃዚ፣ ንኣብነት ተጣቢብካ ባዕልኻ ትገብሮ ነገር ኣብ ከባቢኻ፣ እዚ የለን፣ እዚ የለን ዘይኮነስ ነቲ ክትገብሮ ትኽእል፣ ምሂዝካ ክትሰርሕ ንዘድልየካ ነገር ምፍታን፣ ምሕሳብ፣ ኢምፕሮቫይስ ምግባር ጽቡቕ ተራታት ኣለዎ። ከምዚ ዝገለጽኮ እቲ ናይ ክብደት ኣብ ገዛኻ፣ ኣብ ከባቢኻ ዘሎ ነገራት ጌርካ ብዙሕ ዲማንዲንግ ዘይኮነ ነገራት ክትገብር፣ ንባዕሉ እውን ምስ ደቅኻ ክትጻወት ምኽኣል፣ እቲ ክትገብሮ ትኽእል ምስ ክህልወካ ዝኽእል መንፈሳውን ኣካላውን ዕግበት እውን ቀሊል ነገር ኣይኮነን፣ ቀሊል ነገር ኣይኮነን። ስለዚ ብዝተኻእለ መጠን ኣብ ከምዚ ዓይነት ናይ ምውሻብ እዋን ወይ ኣብ ከምዚ ዓይነት ናይ ጥንቃቐ እዋን፣ ከምዚ ፈቲኻ ዘይኮነ ተገዲድካ ክትገብሮ ናይ ግድን ዘለካ ነገር ኮንካ ስለ ትኣትዎ፣ ብዝተኻእለ መጠን ነቲ መጺካ ዘሎ ከም ጽቡቕ፣ ከም ሕማቕ ዘይኮነስ ከም ጽቡቕ ኣጋጣሚ ንጥዕናኻን ንስድራ ቤትካን ኢልካ፣ ኣፍኩስካ ምጥማቱ የገድስ ማለት እዩ። ካልእ እቲ ንገብሮ ምንቅስቃስ ድምር ናቱ ኣብ መጨረሻ ንስርዓተ ልብን ዙረት ደምን እውን ሓገዝ ኣለዎ። ከምቲ ዓንተወይ ዝገለጽክዎ ኣገዳሲ ተራ ኣለዎ። እዚ እንታይ እዩ? እቲ ትቕመጠሉ ዘለኻ ቦታ ንኸምኡ ሓገዝቲ ነገራት እንድሕር ኣለዎ ኮይኑ፣ ንኣብነት ስካላ ስካላ ዘለዎ ድዩ ወይ ጎቦ ብርኽ ዝበለ ድዩ፣ ንካርዲዮ ሬስፒራቶሪ ወይ ካርዲዮቫስኩላር፣ ነዚ ስርዓተ ልብን ስርዓተ ዙረት ደምን ነቲ ናይ ልቢ ጭንጓዕ ናይ ደም ክሕግዝ ዝኽእል ኤክሰርሳይዝ ክትገብር ምኽኣል ጽቡቕ ነገራት እዩ። ነቲ ስራሕ ናይ ልቢ ይኹን ነቲ ዑደት ደምና ኩሉ ከም ዝንቀሳቐስ ይኾነልካ። ምክንያቱ እቲ ሙሉእ መዓልቲ ኣብ ዓራት ወይ ኣብ ሳሎን ተጥፎ ግዜ ድምር ናቱ ኣብ መጨረሻ ብፍላይ ምስ ዕድመ ከቢድ ፀገማት እናፈጠረ እዩ ዝኸይድ። እቲ ክብደት ዘለዎ ሰብ ብፍላይ ኣቦታት ይኹኑ ኣዴታት ነቲ ንኣብነት ኣብ ፈርሲ ዳንጋ እንድሕር ከይተንቀሳቐስካ ስቕ ኢልካ ኮፍ ኢልካ ኣብ ሓንቲ ቦታ ትውዕል ኮንካ መጨረሻ እቲ ካብ ዘይምንቅስቓስ ዝመፅእ ዝረግእ ደም ዳዓፅዎ ሰራውር ናይ ደም ኣብ ዳንጋኻ ዝመፅእ ምሕባጥ፣ ቃንዛ፣ ካልእ ዘይተደለየ ሓድግታት ስለ ዝህሉ ብመጠኑ ንኣሽቱ ንኣሽቱ ምንቅስቓሳት ምግባር ኣገዳሲ እዩ ማለት እዩ። ወዲ ቡላ ክንቅፅላ ኢና። ተኸታተልቲ እውን ኣብ መንጎ እናኣተዉ ገለ ሕቶታት ክህልዎም ይኽእል እዩ፣ ሓፈሻዊ ሕቶታት ናብዚ ናትካ እውን ምልስ እናበልና ከነተኣሳስረን ክንፍትን ኢና። ዝኸበርኩም ተኸታተልቲ ብቁፅሪ ቴሌፎን 122474 ወይ ድማ 122454 ቴሌፎን ብምድዋል ኣብዚ መደብ እዚ ክትሳተፉ፣ ሕቶታት ከተቕርቡ፣ ርእይቶታት ከተቕርቡ ትኽእሉ ኢኹም። ክንቅፅል ኢና ናብዘን ሒዝካየን ዘለኻ ነጥብታት። ወዲ ቡላ ግን ኣብ እቲ ምንቅስቓስ ንብሎ ዘለና ከመይ ዓይነት እንተ ደኣ ኮይኑ እዩ ሓደ ሰብ እኹል ምንቅስቓስ ገይሩ ኣሎ? እተን 20 ደቂቕ ዝበሃላ ዘለዋ፣ ሕጂ ሓደ ሰብ ንቡር ህይወቱ ከንቀሳቕስ እዩ፣ ኣቑሑት ከልዕል እዩ፣ ምንቅስቓስ ይገብር ኣሎ ኢሉ ከቐስን ኣለዎ ድዩ? ወይስ ክሪኦ ዘለዎ ነገር፣ ንኣብነት ክሳብ ክርህፅ ዘለዎ፣ ክሳብ ገለ መዐቀኒ ኣለዎ ድዩ? ሕጂ ኣብዛ ሕጂ ዘለናያ መዐቀኒ ኣለዎ ኢልና ክንዛረብ ኣይንኽእልን ኢና። ምክንያቱ ኤክሰርሳይዝ ዝዕቀነሉ ቦታ ኣብቲ ስታንዳርድ መሳርሒታት ዘሎ ነገራት እዩ። እሱ ሕጂ እቲ ስታንዳርድ መሳርሒታት ክህልወካ ናቱ ስፒድ ኣለዎ፣ ናቱ ታይም ፔስ ኣለዎ፣ ናቱ ካሎሪስ ኣለዎ፣ ኩሉ እዚታት መዐቀንስ ኣለዎ። ኣለዎ፣ እዚ ስታንዳርድ ዝኾነ ነገራት። ሕጂ እዚኣ ግን ምናልባት እንታይ ኢና ንገብር፣ ሓደ እቲ ኤክሰርሳይዝ ትገብረሉ ዘለኻ ቦታ ስታንዳርዳይዝ ንክትገብሮ ትኽእል ዶ እንድሕር ኢልካ ኣይትኽእልን ኢኻ። ግን እንታይ ክትገብር ትኽእል ኢኻ? ንኣብነት ግራጁዋል ፕሮግረሲቭ ዝበሃል ዓይነት ኤክሰርሳይዝ እዩ ዘሎ። ሕጂ እቲ በብመጠኑ እናማዕበለ ዝኸይድ። ሕጂ እዛ ንኣብነት ሎሚ መዓልቲ እንድሕር ጀሚርካ እተን ኤክሰርሳይዝ፣ እተን ትገብረን ዓይነት ኤክሰርሳይዝ እንድሕር ዘብዘብ ትብል ኮንካ ኣብ ፀባብ ኤርያ ናይ ገዛኻ ወይ ኣብ ካንቸሎኻ እንድሕር ናይ 10 ደቂቕ ጌርካ፣ ፅባሕ ናይ 15 ደቂቕ ትገብር፣ ድሕሪኡ ናይ 20 ደቂቕ ትገብር። ከምኡ እናበልካ ግራጁዋል ፕሮግረሲቭ ዝኾነ እናማዕበለ ዝኸይድ ዓይነት ኤክሰርሳይዝ ክትገብር ትኽእል እዩ። በቲ ዘለካ ቦታታት እዩ ዝውስኖ ማለት እዩ። እምበር ብቐጥታ ናብ ዝለዓለ ደረጃ ክትበፅሕ የብልካን። ኣይትኽእልን ኢኻ። ከቢድ ነገር ክትገብር የብልካን። ኖ፣ ኖ፣ ክትገብር ትኽእል ኢኻ እንድሕር ኣለካ ነብስኻ ኣቐዲምካ ትፈልጦ እንድሕር ኮንካ ማለት እዩ። ሕጂ ግን ኣነ ንኣብነት ኣብ ገዛ ኮፍ ኢሉ ቅድሚ ሎሚ ፈቲንዎ ዘይፈልጥ ዓይነት ኤክሰርሳይዝ እንድሕር ገብር ናብ ካልእ ሓደጋ እውን ክመፅእ ስለ ዝኽእል እተን ክገብረን ዘለዎ ኤክሰርሳይዝ ግራጁዋሊ እና ፕሮግረሲቭ እናወሰኻ ዝኸዳ። ቀስ ኢለን እናወሰኻ ዝኸዳ። እወ፣ 5 ደቂቕ፣ 10 ደቂቕ ድዩ፣ ድሓር ርብዒ ሰዓት ድዩ፣ ድሓር ፍርቂ ሰዓት ድዩ፣ ድሓር ናብ ሰዓት ድዩ፣ ክሳብ ይገብረን። ሓደ። ካልእ እቲ ሬፕቲሽን ኦን ታይም ዝበሃል ምድግጋም ብግዜ። ንኣብነት ነዚኣ ናይ 5 ደቂቕ 10 ግዜ ደግማ ኸውን፣ ናይ 10 ደቂቕ ሓሙሽተ ግዜ እዚታት ክሳብ ገብሮ ክእል እዩ። ሕጂ እቲ ኮንሰፕት፣ እቲ ትርጉምን ኣምርን ኢና ክንዛረብ ንኽእል። ተረዲእካ። እቲ ዝገብሮ ሲ ሕጂ ከይጋገመታን ሎሚ ሓሙሽተ፣ እተን ዝገብረን ኤክሰርሳይዝ ዘብዘብ እንድሕር ድብል ኮይኑ 5 ደቂቕ ክገብር ይኽእል እዩ። ፅባሕ 10 ደቂቕ ግራጁዋል ክኸውን ግን ፅቡቅ እዩ ማለት እዩ። ኣረ ቴሌፎን ኣላትና። ሄሎ፣ ሄሎ፣ ሄሎ። ሰላም። ፅቡቅ። ውዒልኩም? ፅቡቅ። ክትቅፅል ትኽእል ኢኻ ሕቶኻ። ፅቡቅ። ሰማዕካ ኣለዎ። ካብ ኣስመራ። ሓራይ። ሓራይ፣ እንታይ ክብለካ ደልየ መሲልካ ወዲ ቡላ? እዚ ናይ፣ ሄሎ፣ ሄሎ። ቀፅል፣ ንሰማዕካ ኣለና። ሰማዕካ ኣለና። እዚ ናይ ሕማማት ናይ ሕቆ ዘለዎ ሰብሲ ኣብዚ ሰዓት ንዝኾፍ እንታይ ፀገማት ክመፅእ ይኽእል? ብፍላይ እዚ ኣብዚ ናይ ሉምባር ገለ ዘሎ ፀገማት ናይ ግድን ክትንቀሳቐሰሉ ዘለካ ወይስ ኮፍ ክትብል እዩ ዘለካ? ሕማማት ናይ ምንታይ? ናይዚ ናይ ሉምባር ገለ ዝበሃል ናይ ሕቆ ፀገማት። ኣረ፣ ኣረ። ዕድሜኻ ክንደይ ኮን ይኸውን? ክንደይ ዕድሜኻ? 32። ኣረ፣ እሺ፣ ኣረ። ኣረ። እሺ። ሕጂ ዋላ ምናልባት እዚኣ ጥራሕ ደይኮነት፣ ካልእ ሕማማት ዘለዎም ሰባት እውን ኣለዉ። ብዙሕ ግዜ ብሕክምና ምንቅስቓስ ክገብሩ ከም ዘለዎም ክንገሩ ዝፀንሑ ክህልዉ ይኽእሉ እዮም ሰባት። ኣብዚ እዋን እዚ እንታይ እዮም ክገብሩ ዘለዎም? ኣብ ደገ ወፂኦም ክንቀሳቐሱ ይክእሉን እዮም፣ ግን ኣብ ገዝኦም ክገብሮ ዘሎ ነገራት ከዓ ክንደሳ። እወ፣ እቲ ክስታይ እኮ እዩ፣ ከምዛ ኣብ መእተዊ ዝገለፅኳ፣ እቲ ሰብ ኣብ ውሽጡ ነታ ኤክሰርሳይዝ ወይ ነታ ምንቅስቃስ ክገብራ ከም ዘለዎ እንድሕር ፈሊጡ፣ ምስ ናይ ቅድም ዝፀንሐ ዘለዎ ሽግራት ክተኣሰር ይኽእል፣ ከይተኣሰር ይኽእል። ግን እቲ ሰብ እታ ምንቅስቃስ ክገብራ ኣለዎ። ብዝተኻእለ መጠን እታ ምንቅስቃስ ሓደ ኣካላዊ ሓገዝ ነቲ ኩሉ ስርዓታት ናይ ኣካላቱ ብዙሕ ከይተዛረብና ከማንሲ ተመሲሑ ክድረር እንድሕር ኮይኑስ ክንቀሳቀስ ኣለዎ መስለኒ። ቁሩብ ሕጂ እታ ድልየት ኣበይ ኮይኑ ገብራ? እሞ ከምዚ ኮይኑ በዚ ተዓፂኒ በዚ ተኸፊትኒ ዘይኮነስ ኣበይ ኮይኑ ገብራስ ንዑ ምልከት። ኣብታ ገዛ ኮይኑስ ክገብራ ክእል እዩ እንድሕር ክገብራ ደልዩ ማለት እዩ። ካልእ እቲ ናይ ከምዚ ቃንዛ ዘለዎም ዝበልካ እዞም ሕዱር ዝኾነ ሽግራት ዘለዎም፣ ምናልባት እዞም ሰባት እዚኣቶም እቲ ዘለዎም ሽግር ክልለ ክኽእል ኣለዎ። እቲ ዝበለፀ ይረኣዩ። ሓደ ሰብሲ ሕጂ ብዚኣ ኮይና ናይ ኣካል ምንቅስቃስ ግበር እንድሕር ተባሂሉ፣ እታ ተባሂልዋ ዘሎ እቲ ሓኪም ዝወሰዶ ኢንቨስቲጌሽንስ እንድሕር ንኣካል ምንቅስቃስ እዩ ዘድልዮ ዝብል ኮይኑ ብኣ መሰረት እታ ክሳይ ክገብራ ክእል እዩ። ኣነ ግን ኣብዚኣ ኖ፣ ኖ፣ ግበር ክብሎ ኣይክእልን እየ። ምክንያቱ ኣትሊስት ሰብሲ እንታይ ዘለዎ ሽግር ክፈልጥ ክኽእል ኣለኒ ማለት እዩ። እቲ ቅድሚ ሕጂ ብሓኪም ዝተዋህብዎ መምርሒታት ሲ ኣብ ግምት ኣእትዩ ክገብሮ ኣለዎ ማለት እዩ። እዋ፣ እዋ። ሕራይ ቴሌፎን ኣላትና። ሄሎ። ሄሎ። ሰላም። ሄሎ፣ ሰላም። ሰላም፣ ሰማዕክ ኣለና? ንወዲ ሁላ ሓንቲ ሕቶ ነይራትኒ። ሰማዕክ ኣሎ። እሺ። ኣነ ናይ ሕርሲ ኦፕሬሽን ገይረ እንዴ? ዓመትን 10 ወርሕን ገይረ ኣለኹ። ናይ ምንታይ? ናይ ምንታይ? ናይ ምንታይ ኦፕሬሽን ጌርኪ? ናይ ሕርሲ። ናይ ሕርሲ፣ ሕራይ። ምዚ ምንቅስቃስ ኣካላት እንታይ ፀገም ኣምፅኣለይ ይኸውን? ሕራይ። እሺ። ኣኔርና። Thank you። ስለ ወሊድ ኣብ ግዜ ምውላድ ዲኺ ጌርክያ እታ መጥባሕቲ? እዋ። ንኽትሓርሲ። ንኽትሓርሲ። ሕራይ፣ ሕራይ። ደሓን ምስ ወዳእና ጠቕሊለ ክምልሽ እየ ነዚአን ክንቅፅለን። ሕራይ፣ ክንቅፅለን እዚአን ቅልጥፍ ኢልና። እዛ ናይ ዙረት ደም ኢልና ብድሕሪኡ ንምውፃእ ንደገ ምንቅስቃስ እዩ እቲ፣ ድሓር ክጥቕሎ መታን ኢልና ሕጂ፣ እዚ ከዓ ምስቲ ፍሉይ ኩነታት ናይ እዚ ኮሮና ቫይረስ ባህርያት ብዘይጋጮ ማለት እዩ። ሕጂ የድሊ ዎክ ምግባር፣ ወፂኻ ክትንቀሳቐስ፣ ቁሩብ ክትናፈስ፣ ዋላ ነቲ ዘለካ ኢንቫይሮንመንት እውን ሲ፣ ነቲ ዘለካ ቦታስ ቅይር ዝበለ ነገር ትደሊ። ብዙሕ ሰብ ኣሎ ብሓንቲ ስታንሳ ገዝኡ ኣዝውዕል። ሕጂ ነታ ዝርእያ ቴሌቪዥን ናብዚኣ እታ መንደቕ ናብዚኣ። ሕጂ እቲ ከምኡ ዓይነት ነገራት ነቲ ሓንጎል እውን ንባዕሉ ኣብ ዘይተደለየ ጭንቀት ከእትዎ ክእል እዩ። ነቲ ሰብሲ ይርብሾ ክኸውን፣ ቅያር ደሊ፣ ንፋስ ክወቅዕ ደሊ። ሕጂ እዚታት ምናልባት ምስቲ እቲ ከባብን እቲ ዘለኻዮን ምስቲ ሓፈሻዊ መምርሒ ብዘየጋጮ መንገዲ ንኣሽቱ ምንቅስቃስ ክገብር ክእል እዩ እቲ ሰብ። ብፍላይ ከዓ ኣብ ዳርጋ መብዛሕትኡ ስድራ ቤታት ንሕናስ ኣብ ውሽጢ ስድራ ቤት ኣብ ሓንቲ ስታንሳ ሓሙሽተ ቆልዑ ወይ ኣርባዕተ ቆልዑ ወይ ሽዱሽተ ቆልዑ ሒዝካ ኣብ ትነብረሉስ፣ እቶም ቆልዑ እውን ንባዕሎም ነዚ ሕጂ ዘሎ ነገራት ካብ ዝኾነ ይኹን ዓቢ ወፃኢ እቶም ቆልዑ ክፃወርዎ ኣይክእሉን እዮም። ምክንያቱ እቲ ኣካላቶም ዝደልዮ ዘሎ ነፃ ምንቅስቃስ ወይ እቲ ዕድሚኦም እዞም ዘሎ ነፃ ምንቅስቃስ ክረኽብዎ ዘይምኽኣሎም ኣብ ውሽጢ እታ ገዛ ዝመፅእ ነገራት ክረኣየካ ክኽእል እዩ። እቲ ንዕኦም ኣብ ውሽጢ እታ ገዛ ዝረኽብዎ ኢንተርቴንመንት ናይ መዘናግዒ ነገራት ሲ ነቲ ድሌታቶም ዘየማልእ ክኸውን ስለ ዝኽእል ቁሩብ ፀቕጥታት ክህልዎ ክኽእል ክኸውን፣ ግን በቲ ተዋሂቡ ዘሎ መምርሕን ቀይድን ህይወት ስለ ዝዓቢ ጥራይ እዩ። ምስ ፍሉይ ኣጋጣሚ ፍሉይ ኩነታትን ነቲ ዓይነት ምንቅስቃስ ኣብ ከባቢኻ ክግበረሉ ዘይከኣል ምክንያት የለን ማለት እዩ። ኣረ ቴሌፎን ኣላትና፣ መሊስና እናቐፀልና ክንከይድ ኢና። ኣረሽ። ሄሎ። ሄሎ። ሰላም። ከመይ ውዒልኩም? ግርም፣ ከመይ ውዒልካ? ገለ በሃል ካብ ኣስመራ። ሓራይ። ኣነ ክሓታ ደልየ ዘለኹ እዚ ናይ እንታይ ሽሙ ከምዚ መከላኸሊ ናይ ሰዓል ገለ ዘሎ እዚ ናይ ሕማማት እዩ። ከምኡ ጌርካ እንተ ተንቀሳቐስካ እንታይ ፈልጡ ኣለዎ? ሓራይ፣ የቐንየልና። እሺ። ሓፈሻዊት እዚኣ ምስቲአን ደሪብና ክንምልሰን ኢና። ሓራይ፣ እዚአን እዚኣ ክንውድእ። ሓንቲ ስላይድ ተሪፋና። ካልእ ኣብ ስትሬቺንግ ምግባር ወይ ከዓ እቶም ምምጣጥ ናይቶም ኣንጻር ዝኾኑ እዞም ጅማውቲ ንብሎም፣ ጭዋዳታት ንብሎ፣ ተንደን ንብሎ፣ ኩሉ እዚታት ሲ ናቱ ናይ ምምጣጥ ስራሓት ቀጻሊ ክትገብር ትኽእል ኢኻ። ዋላ ኮፍ ኢልካ ድዩ ዋላ ደቂስካ ክግበር ኣለዎ። ምክንያቱ ብፍላይ ምስ ዕድመ፣ ምስ ገለ እንድሕር ርኢና ዳርጋ እናተጨበጠ ኣብ ቅርብ እዋን ብፍላይ እዞም ዓበይቲ ቁሩብ ክንቀሳቐሳ፣ እተን ኣዴታትና መንበር ኮፍ ኢለን ተኾርሜን ዝውዕሎ፣ ሕጂ ቁሩብ ምንቅስቃስ የድልዮ እዩ እቲ ከምኡ ዓይነት ስትሬችንግ። ሕጂ ብዝተኻእለ ናብ ሓደ ቦታ ትገብራ ናይ ምምጣጥ እዋንስ ን30 ሰከንድ ናብዚኣ ተብላ፣ እዚኣ ኩሉ ኣካላትካ ትገብሮ ምንቅስቃስ ነናይ 30 ሰከንድ ጌርካ ንኩለን ክሳብ ታሕቲ፣ ካብ ክሳድ ጀሚርካ ክሳብ እግሪ ናይ ምምጣጥ ናይተን ጭዋዳ ናይቲ ሊጋመንት ወይ ተንደን ብቐጻሊ ክገብሮ ክኽእል ኣለዎ እቲ ሰብ። ናይ ስርዓተ ምስትንፋስ ምትእስሳር፣ ናብኣ መጸካ። ናብኣ እንዲያ ክመጽእ። ሕጂ ካልእ ምስ እዚ ስርዓተ ምስትንፋስ ዝተተሓዘ፣ ከምቲ ዓንተ ወይ ኣብ መእተዊ ዝገለጽክዎ፣ እዚ ኣካላዊ ምንቅስቃስ ዳርጋ ንኩለን እተን ስርዓታት ናይ ኣካላትናስ ዋና ጥራሕ ንመግቢ ንበል፣ ስርዓተ ምስትንፋስ ንበል። ሕጂ እቲ ስርዓተ ምስትንፋስ እቲ ኢንሄል ኤክስሄል ንገብሮ፣ ነእትዎን ነውፅኦን ኤር ብምንቅስቃስ ኢና ክነእትዎ ዘለና ማለት እዩ። እቲ ዝበለፀ ክሳይ ክኸውን። ሕጂ እዚ ንባዕሉ ንዓና ንክልተ ነገራት እዩ ዝሕግዘና። ሓደ እቲ ናይ ጋዝ ኤክስቼንጅ ኣብ ሳምቡእና ዝፍፀም እቲና ኢና ነውፅእ። ሕጂ እዚ ነቲ ኤክስፓንሽን ናይቲ ቸስት ወይ ከዓ ምዝርጋሕ ናይቲ ጮራታት ናይ ኣፍ ልብና ይኹን እዚ ዲያፍራም ብሙሉእ ቦታ እዩ ድህብ እቲ ኤክሰርሳይስ እንድሕር ጌርናዮ ማለት እዩ። ካልኣይ እታ ዝበለፀት ነገር፣ ከምዚ ኣጨነቕቲ ነገራት ገሊኡ ዓቕምኻ ገሊኡ ካልእ ልዕሊ ዓቕምኻ ስለ ዝኸውን እቲ ካብ ዓቕምኻ ንላዕሊ ክትርዕሞ ዘለካ ነገር ክትርዕሞ ኣለካ ማለት እዩ። ከምዚ ሽግር መፂኡ ፈቲኻ ፈቲኻ ብኡ ስለምንታይ ከምኡ ኮይኑ ኢልካ ነብስኻ ኣይተጨንቖን ኢኻ፣ ትቕበሎ ነገራት ኣሎ። ሕጂ እዚ ናይ ሓንጎል ኣሎ ፀገማት ዘምፅኦ መንፈሳዊ ዘይምርግጋእ ወይ ናይቲ ኣቲቲዩድ ስቴብል ዘይምዃን ናይቲ ሰብ። ሕጂ እዚ ከምዚ ክኸውን ከሎ ካልም ኮይኑ ደቂሱ ጥንቅልዒት፣ ኣእዳዉ ክልቲኡ ብከብዱ ገይሩ ኢንሄል ኤክስሄል እናገበረ ዲፕ ብሪዝ 10 ግዜ። ዓሚቕ ምስትንፋስ። እወ፣ ዓሚቕ ምስትንፋስ የእቱ የውፅእ። ሕጂ እዚ ንብዙሕ ነገራት እዩ ዝሕግዞ። ሓደ ነቲ ናይቲ ስርዓተ ምስትንፋስ ብዓብዩ ኸዓ ነቲ ሒዝዎ ዘሎ ጭንቀት ቀስ ኢሉ ከም ዝሃድእ ስለ ዝገብር ኣብ ከምዚ ዓይነት ተገዲድካ ዋላ ምስ ካልእ ኣብ ሙሉእ ዓለም ዘሎ ሰብ እውን ብሓደ ከም ዝተኾነሉ ነገራት ግድን እዩ። ከምኡ ዓይነት ክስተያት ክህሉ ኣባና ዘይሓይሽ ይኸውን። ኣብ በዚ ኣብ ካልእ ዓለም ዝመፅእ ዘሎ ሓበሬታታት ትሰምዖ ግን ዳርጋ ብዙሕ ሰብ ነቲ ከምኡ ዓይነት ነገር ኣይፃወርዎን። ብዙሕ የዕገርግሩ ወፁ ምስ ፖሊስ ምስ ገለ። ኣባና ግን ብዙሕ ከምኡ ክስታይ እውን ዳርጋ የብልናን። ግን ምናልባት ኣብ ገለ ገለ ዘይርጉእ ናይ መንፈስ ዘይምርግጋእ ከጋጥም ስለ ዝኽእል ምስትውዓሉ ፅቡቅ እዩ። ወዲ ብላ፣ እተን ሕቶታት ክንምልሰሎን፣ ምናልባት እተን ናይ መወዳእታ ዘለዋኻ ነጥቢ፣ እታ ናይ መወዳእታ ዘለዋና ደቃይቅ ክንጥርንፈን ክንፍትን ኢና። እታ ሓንቲ ሓቲታ ዝነበረት እቲ ብኦፕሬሽን ብመጥባሕቲ ስለ ዝሓረሰት እንታይ ዓይነት ምንቅስቃስ ክትገብር ትኽእል ኣብ ውሽጢ ገዛ ኢላ ኣላ። እቲ ሓደ ዝበላ ከዓኒ እዚ መከላኸሊ እዚ ማስክ እየ ተረዲአ ኣነ። ማስክ ጌርናስ ወፂና ምንቅስቃስ ተገበርና እንታይ እዩ ዝብል ዘሎ። እዚ ግን ኣቐዲምካ መሊስካያ ኢኻ። ካብቲ መምርሒ ክንወፅእ ስለ ዘይብልና፣ እንተ ደኣ ካብ ገዛኻ ኣይትውፃእ ተባሂሉ ካብ ገዛኻ ኣይትውፃእ፣ ማስክ ግበር፣ ማስክ ጌርካ ውፃእ ዝብል መምርሒ ስለ ዘየለ፣ እዚኣ ምልስቲ እያ ኦረዲ ርድእቲ ኮይና ትስምዓኒ። እታ ናይ መጥባሕቲ ግን ክንምልሳ፣ መጥባሕቲ ጌራ ዝሓረሰት ኣደ እንታይ ዓይነት ምንቅስቃስ ክትገብር ትኽእል ኣብ ገዛ? ተንቀሳቐሲ፣ ዎክ ግበሪ፣ ድርቀት ከይህሉ፣ ገለ ከይህሉ ስለ ትበሃል ዝነበረት፣ ኣብ ገዛ ክትገብሮ ትኽእል ነገራት እንታይ ኣሎ? እወ፣ ቅድሚኡ ሓንቲ ናይ ሕቖ ፀገማት ኣለኒ ኢሉ ዝሓተተ ነይሩ። እወ። ወዲ 32 ዓመት። ናይ ሉምባር ዝበለ። እወ። ሕጂ እዚኣ ከማይ ኢላ ከላ ብድፍንታ፣ ኖ፣ ምንቅስቃስ ግበር ክትብሎ ኣይትኽእልን ኢኻ። ምኽንያቱ እንታይ ኢንቨስቲጌሽን ዝተሰሪሕሉ፣ እቶም ናይ ዓፅሚ ሓኻይም እንታይ ሪኮመንድ ገይሮሞ ስለ ዘይንፈልጣ፣ ካብታ በዚኣ ብዕፍንታ ትመፀና ዘላ ተበጊስና እታ ኤክሰርሳይስ ግበራ ክንብል ምናልባት ቁሩብ ተሸግር ትኸውን። ምኽንያቱ እቲ ኤክሰርሳይስ ሕቖ ተነቃፊ ስለ ዝኾነ፣ እቲ ዝገበሮ ኤክሰርሳይስ ነቲ ቃንዛ ሕቖ ኣግዲድሉ፣ ነዛ ሕጂ ዘላቶ ኣብ ፀባብ ቦታ ቃንዛ መሊሱ ክውስኾ እውን ፅቡቕ ስለ ዘይከውን፣ ትረኽባ ቦታ ከዓ ብእግራ ክትንቀሳቐስ። ኣብኣ ከዓ ንኣሽቱ ዎክ ክትገብር። ግድን ኣይኮነን። ወላ ደው ኢላ እውን ተተንቀሳቒሳ፣ ቀሊል ሓገዝ ኣይኮነን። ስለዚ ኣብ ምዛምና ገጽና ኢና ወዲ ቡላ፣ እዛ ማስክ ጌርካ፣ እዛ ማስክ ጌርካ ትብል ሕቶ ኣላ መስለኒ። እወ፣ እሳ ከም ርድእቲ ኮይና ተሰሚዓትና፣ ኣነ እቲ መምርሒ ክጥሕሶ እዩ ንብል ዘሎ ብሓጺር። ግን መብርሂ ኣለካ ዝያዳ? ወታ ማስክ ጌርካ ምንቅስቃስ ክትግበር ትከኣል እያ። ማለተይ ሲ ይግበር ይከኣል እዩ። ግን ክንደይ ሰብ እዩ ማስክ ዘለዎ? እቲ ንሕና ኸ ነቲ ዝበዝሕ ኢና ንጥምት። ሶፋር ሲ እቲ ማስክ ኩሉ ሰብ ተሳኢኑ ኮይኑ እንደይኮነ ከማን ሲ ገለገለ ርከብ ክኸውን፣ ኦፍ ኮርስ ሙሉእ እውን ከይከውን ይኽእል እዩ። ግን እታ እዚኣስ ንእሽተይ ከፋት ስለ ትፈጥር፣ ነቲ ሓፈሻዊ ኣሰራርሓ ትትንክፍ ስለ ትኸውን፣ ኣነ ብዙሕ ሪከመንድ ክገብረ ክድግፍ ኣይትኽእልን እያ ማለት እዩ። ርድእቲ እያ። ንእግረ መንገድና እናዕለልና ወዲ ቡላ፣ እወ፣ እወ። ከምቲ ዝበልካዮ ቆልዑ ብፍሉይ ክንክን የድልዮም ይኸውን። እወ። እንጂ ኣብ ገዛ ተዓጾ ማለት ግን ቆልዓ ኸዓ ኮፍ ኢልካ ወዓል ማለት ከም ዘይኮነ ክትገልጸልና ጸኒሕካ ኢኻ። ከመይ እዮም ክተሓዙ ዘለዎም ቆልዑ? እቲ ኣካላዊ ምንቅስቃስ ስሩዕ ምናልባት ዘይክገብሩ ይኽእሉ እዮም። ከምቲ ልክዕ ከምቲ ዓብዪ ሰብ 20 ደቂቕ ከምዚኣ ክገብር ገለገለ ክትብሎም ኣሸጋሪ ክኸውን ይኽእሉ እዮም ኣብ ቆልዑ። ሓፈሻዊ ግን ከዓ ክንቀሳቐሱ ስለ ዘለዎም፣ እንታይ ክግበር ዘለዎ? እንታይ ክገብር ይኽእል እቲ ወላዲ? ኣነ ብናተይ ርእይቶ እኳ ካብ እዚ ናይ ከምዚ ዓይነት ቶታል ሎክዳውን ንብሎ፣ እዚ ምዕፃው ዝበሃል ቀዳሞት ቆልዑ ክዕፀው ዘለዎም ሕጂ። ምክንያቱ እቶም ቆልዑ ነፃ ቆልዓ ቆልዑ እዮም ድሓን ኢልካ ደገ ተገደፍካዮም፣ ምስ ቆልዑ ምስ ካልእ ቆልዑ ተናኺፎም ዘምፅዎ ፀገማት እውን ከቢድ ክመፅእ ይኽእል እዩ። ሕጂ እቲ ትገብሮ እቲ ኢንቫይሮንመንት እዩ ዝውስኖ፣ ብሓፂር እቲ ከባቢ እዩ ዝውስኖ እየ ዝብል ኣነ። እምነት እቲ ካንቸሎ ዘለዎ ቆልዓ እቲ ምንቅስቃስ ኣብ ውሽጢ ካንቸሎ ክገብር ይኽእል እዩ፣ ክፃወት ይኽእል እዩ፣ ድላዩ ክገብር ይኽእል እዩ ማለት እዩ፣ እቲ ዘለዎ ትቕመጠሉ ካንቸሎ። ካብ ካንቸሎ ወፃኢ ግን ኣብ ደገ ወፂኡ ክገብሮ ዝኽእል ነገራት ኩሉ ሸብ ኣሰካፊ እዩ። እቶም ቆልዑ ኸ ናብ ከምኡ ዓይነት ናይ ርኽሲ ነገራት ሲ ክቃልዑ እውን ፅቡቅ ስለ ዘይከውን፣ እቲ ስድራ ቤት እውን ኣብ ገዝኡ ኩሉ እቲ ስድራ ተዓፅዩ ኮፍ ኢሉ ከሎ ወፂኡ ንሳ ሒዙ መፂኡ ነቲ ኩሉ ስድራ ቤት ክልክሞ እውን ፅቡቅ ስለ ዘይትመፅእ፣ ብዝተኻእለ ምስትብሃል የድልዮ። እቲ ዘለካ ሪሶርስ ግን ከከም ኣካይዳኻ ከከም ገዛኻ ኢኻ ክትከይድ ማለት እዩ። ኣብ ምዝዛም፣ ወዲ ቡላ፣ እቲ ኣካላዊ ምንቅስቃስ ኣገዳስነቱ ገሊጽካልና ኣለኻ። ሰብ ከኣኒ ክጅምር ከሎ ቀስ ኢሉ ጀሚሩ፣ ድሓር በብቑሩብ እናወሰኾ እናወሰኾ ክኸይድ ከም ዘለዎ እውን ኣብሪህካልና፣ ህሩግ ኣብ ክንዲ ዝብሎ፣ ብዝከኣል መጠን ከኣ መዓልቲ ከኣኒ ከባቢ 20 ደቂቕ ዝኸውን ስፖርት ወይ ምንቅስቃስ ዝበሃል ነገር ንዑ ዝሓዝኦ ግዜ ክህልዎ ከም ዘለዎ ገሊጽካልና። መምስ ኩነታት ናይ ጥዕና ከኣ እቲ ቅድሚ ሕጂ ብሓካይም ዝተዋህቦም መምርሒታት፣ ትምህርቲ ወይ እቲ ዝተዋህቦም መግለጺ ፍሉይ ጉዳያት ዘለዎም ከኣ ንዑ ኣብ ግምት ኣእትዮም ክገብሩ ከም ዘለዎም፣ እንተ ደኣ ኣድላዪ ኮይኑ ከኣ ንሓካይሞም ብቴሌፎን ድዩ ብኻልእ ተወኪሶም መግለጺ ክረኽቡ ከም ዘለዎም ገሊጽና። ብዙሕ ሰብ ኣብዚ እዋን እዚ ከም ዝበልካዮ መዛዘሚ ኮነና ኮፍ ይብል እዩ። ቴሌቪዥን ክርኢ ሙሉእ መዓልቲ ዝውዕል ሰብ ብዙሕ እዩ፣ ወይ ሬድዮ ክሰምዕ ዝውዕል ሰብ። እቲ ኮፍ ምበሃል ነገራት ኣዝዩ ብዙሕ እዩ። ቅድሚ ሕጂ ኣነ ንስኻን ናብ ዶክተራት ኣብ ስቱድዮ ቃለ መሕትት ኣካይድና ነርና ብዛዕባ እዚ ኤርጎኖሚክስ ዝበሃል። ሕጂ እቲ ቃውማ ኮፍ ክትብል ከለኻ እውን ዘለዎ ጽልዋ ኣሎ። ነዚኣ ለበዋ ሃበና እሞ ከመይ እዩ ኮፍ ኣባህላኻ፣ ቴሌቪዥን ክትርኢ ከለኻ ኮፍ ኣባህላኻ፣ ኣቃውማኻ፣ ገለ ነገራት ዘለዎ ጽልዋን እንታይ ጥንቃቐታት ክንገብር ከም ዘለናን ለበዋ ሃበና እሞ መዛዘሚ ክንገብረላ። ኣነ ቅድሚ እታ ለበዋ፣ ናተይ ለበዋ ክህብ። ኣራይ። ቅድሚ ሎሚ ኣብ እዚ ቴሌቪዥን ኤርትራ ሲ ናይ ኣካላዊ ምንቅስቃስ ፕሮግራማት ክኸይድ ነይሩ። ሕጂ ግን የለን። ሕጂ ኣብ ከምዚ እዋን ዋላ ንቐጻሊ ዘይኮነ ነዚ ሕጂ ዘሎ ሲ ነቲ ሰብ ንኣሽቱ ንኣሽቱ ስራሕ ጀሚርና ኣለና። ይፍኖ ኣሎ። ምናልባት ኣይረኣኻይን ኣለኻ። ኣይረኣኹን ኣለኹ። እሳት ኤክሰርሳይዝ ምህላዋ ጽቡቕቲ እያ። ምኽንያቱ ሰብ ኤክሰርሳይዝ ግበር ምስ በልካዮ ቱታ ምስ ተኸድነ እንታይ ዓይነት ኤክሰርሳይዝ ትብል ሕቶ ክምልሽ ኣይክእልን እዩ። ሕጂ ጋይዳንስ ኣድልዮ ከምዚ መርኣይሲ ንዕኡ ርእዩ ዝገብሮ ነገራት ጽቡቕቲ መደብ ስለ ዝነበረት ጀሚርና ኣለና። እሳ ንዓ ምክታል ጽቡቕቲ እያ ማለት። ኣራይ። ካልእ ግን ሕጂ እንታይ እዩ፣ እቲ ኣነ ካብቲ ኣካላዊ ሃስያ እቲ ሙሉእ መዓልቲ ኣብ ቴሌቪዥን ኮንካ ትሪኦ ኣብ ዓድና ዘየሎ ኣብ ካልእ ዓለም ትሪኦ ህልቂት ዝፈጥረልካ ስንባደን ጭንቀትን ይኸፍእ ኮይኑ ይስምዓኒ። ሓደ ንሱ፣ ዋላ ናብቲ ስድራ ቤት እውን ዝፈጥሮ ስክፍታ ኣሎ። ምክንያቱ ኖርማል ቁፅሪ ኮይኑ እዚ ንሪኦ ኣብ ከምዚ ዓለም ከምዚ ሞይቶም፣ ክንዲዚ ሽሕ ሞይቶም ገለ ድብልሲ ነቲ ሰብሲ የሰንብዶ እዩ። ሕጂ ሓንቲ እቲ ምርኩስ ናይ መዘናግዒታትናስ ቁሩብ ኣልተርኔት ንግበር፣ ተቀያየርና ይሓይሽ መስለኒ። ቁሩብ ካብኡስ ውፅእ ኢልና ካልእ ነገራት እንተረኣና ሓይሽ ይበዝሓካ ስለ ዝኾነ። ምክንያቱ በበይኑ ዝኾነ ይኹን ቻነል ከፊትካ ከምኡ ፀገም ስለ ዘሎ እቲ ሰብ ሕገዝ ኣይኮነ፣ መመሊሱ ነቲ ዘለዎ ጭንቀት ረበሽቲ ነገራት ኣለዎ። እሞ ኣነ እዚኣ እታ ለበዋ ዝኾነ ይኹን ሰብሲ ቁሩብ ቀቀይሩ ካልእ ንሓንጎሎ ዝቕይረሉ ነገራት ክርኢ ፅቡቅ እዩ። ካልእ ግን እቲ ናይ ምስ ኤርጎኖሚክስ ኣተሓሒዝካ ብዙሕ ነገር ክግበር ይከኣል እዩ። ሕጂ ግን እቲ ኣኮሞዴሽን ናይ ሓንቲ ስድራ ቤት ሲ ከምዛ ዓንተወ ዝገለፅኳ በታ ኣብ ውሽጢ ሓንቲ ሩም ዘላ ስድራ ቤት ብኣኻ ክትዕቀን ትኽእል፣ ምክንያቱ ዝበዝሕ ሰብ ስለ ዝኸውን ማለት እዩ። ሕጂ እቲ ኩሉ ሰብ ነቲ ክግብኦ ኮፍ ክብለሉ ወይ ክነብረሉ ዘለዎ ቦታታት ኤርጎኖሚካሊ ብከምዚ ዲዛይን ከምዚ ክኸውን ክኽእል ይሓይሽ ክትብል ኣይትኽእል። ግን እቲ ሰብ ዝተመርፀ እንታይ ንነዊሕ ኮፍ ትብለሉ ኣብ መንጎ መንጎ ኣትሊስት ኣብ ውሽጢ 20 ደቂቃ ናይ ቁሩብ ናይ 20 ፊት ወይ 16 ሜትሮ ኣብታ ከባቢ ወይ ደጋጊሙ 4 ብ4 ተኮይና ኣርባዕተ ግዜ ዋላ ኣብታ ገዛ እንድሕር ዎክ እናገበረ ናብ ሓንቲ ነገር ኮይኑ ከምኡ ዝሓሸ ነገራት ኣሎ። ካልእ ግን ዝብለካ ገሊኡ ሰብ እኮ ኮፍ መበል ዘይብሉ ኣብ ዓራት ኮይኑ ኮፍ ክብል ዝግደድ እውን ኣሎ ብሰንኪ ፅበት ናይ ቦታ። ሕጂ እዚ ንነዊሕ ሰዓታት ግን ኮፍ ክብል የብሉን እያ እታ መሰረታዊ። እወ፣ እወ፣ ኣትሊስት ኣብ መንጎ መንጎስ ብውሽጢ ባዕሉ እታ ክንንቀሳቐስ ዶ ኢሉስ ቁሩብ ዎክ ምክንያቱ ኣከታቲልካ ፊልም ምርኣይ ክህሉ ይኽእል እዩ። ኣከታቲልካ ክልተ ሰለስተ ፊልም ምርኣይ ክህሉ ይኽእል እዩ። ኣይፍለጠካን ኮፍ ትብል። እዚ ከዓ ኣሸጋሪ ክኾን ይኽእል እዩ። ከም ዝበልካዮ ኣብ መንጎ መንጎስ ክትዝክሮ ክትክእል ኣለካ። ኣብታ መጀመርታ መእተዊ ዝበልካዮ ዓቕሚ ናብ ዝፈቐዶ። ኣዚና ኢና ነመስግነካ ወዲ የቐንየልና። ከምዚ ዝበልካዮ እቲ ናይ ኣእምሮ ነገር ከዓኒ ናይ ስነ ልቦና ነገር ዓቢ ነገር እዩ። እቲ ፀቕጢ ዝፈጥሮ ነገር ነዚ ዝምልከት መደብ ፅባሕ ኣብዛ መደብ እዚኣ ኣብ ምኽራዊ ዘተ ቀሪብና ኣለና። ሞያዊ ኣምፂና እቲ ስነ ልቦናዊ ኩነታት ኣብዚ ኩነታት ኣብ ገዛ ተዓፂና ከለና እንታይ ኢና ክንገብር ዘለና ክንድህስስ ኢና። ወሰን ሕጂ እቲ ምስኡ ተተሓሒዙ እዩ እቲ ኣካላዊ ምንቅስቃስ ዘይምህላው፣ እቲ ስነ ኣእምራዊ እቲ ሰብ ተሓሳስቡ ብገለ ነገር እናተፀቐጠ ምኻዱ፣ እቲ ሰብ ነፃ ኮይኑ ክገብሮ ዝግብኦ ኣብ ገዝኡ ክገብር ኣይክእልን። እቲ ዝመፅእ ዘሎ ነገራት ይርብሾ። ሕጂ እዚታት ስለ ዘሎ ኩሉ ተተሓሒዙ ዝኸይድ ፅቡቕቲ መደብ እያ ትኸውን ማለት ምግባር እሞ የቐንየለይ። የቐንየልና። ዝኸበርኩም ተኸታተልቲ፣ ምስ ኣቶ ገብረ ህይወት ተኽለ ክኢላ ፊዚዮተራፒን ኣኩፓንቸርን ኢና ፀኒሕና። ስለ ምክትታልኩም ኣዚና ንመስግን። ከምዚ ኣቐዲምና ዝገለፅናዮ ፅባሕ ኣብ ተመሳሳሊ ሰዓት ምስ ክኢላ ስነ ልቦና እዩ ዕላል ክህልወና። ኣብ ገዛና ተዓፂና ኣብ ዘለናሉ እዋን ዘለና ስነ ኣእምራዊ ኩነታት ወይ ስነ ልቦናዊ ኩነታት ብኸመይ መንገዲ ክንሕዞ ኣለና ክንድህስስ ኢና። ስለ ምክትታልኩም ኣዚና ንመስግን። ሰላም።